ሰላም ጥዕና ሃበልና ክቡራት ተኸታተልቲ መረብ ኒውስ፣ ሕዚ እውን ከምቲ ልሙድ ብሓደሽቲ ሓበሬታታት መፂናኩም ኣለና። ኣቐዲምና ግን ንትህቡና ዘለኹም ርእይቶታትን እትሰዱልና ዘለኹም መልእኽትታትን ኣቐዲምና እናመስገና፣ ሕዚ እውን ድጋፍኩም ኣይፈለየና እናበልና፣ ንሕና ድማ ንህዝብና ዝጠቅም ሓደሽቲ ሓበሬታታት ኣብ ምምፃእን ኩሉ ግዜ ተቓለስቲ ኣብ ምዃንን ሓደሽቲ ሓበሬታታት በብግዚኡን ብኣግባቡን ኣብ ምምፃእ ስራሕና ክንሰርሕ ምዃንና እናፍለጥና፣ ሕዚ ሎማዓንቲ እንሪኦም ዓበይቲ ዛዕባታት ቀንዲ ቀንዲ ርእስታቶም ከዘኻኽረኩም። ምድላው ኲናት ስርዓት ብልጽግናን ሰፊሕ ዕዳጋ ኣጽዋር ክሳብ ወታደራዊ ምልመላን ምልዕዓልን ዝምልከት ዝበጽሐና ሓደ ሓድሽ ሓበሬታ ኣሎ። እዚ ብዝርዝር ክንሪኦ ኢና። ኣብዚ ሕዚ እዋን ናይ ብልጽግና ፕሮፓጋንዲስትስ ናይ ኣርሚ 70 ላዕለዎት ኣመራርሓ ብናይ ድሮን ደብዳብ ተቐቲሎም ዝብል ሓበሬታ እናወዝዑ ይርከቡ። ሓቅነቱ ድማ እንታይ ይመስል ዝብል እቲ ሓቂ ጭቡጥ መረዳእታ ኣረጋጊጽና ኣለና። እዚ እውን ናባኹም ክነብሎ ኢና። ደመቀ ዘውዱ ዝመርሖ ዘይሕጋዊ ምምሕዳር ብዛዕባ ምዕራብ ትግራይ ኣብዚ ሰዓት እዚ ኣብ ዓብዪ ራዕድን ሻቕሎትን ከም ዝርከብን ካብ ፋኖ ዝገጠሞ ተቓውሞን ዝምልከት እውን ሓድሽ ሓበሬታ ረኺብና ኣለና። ብተወሳኺ ድማ ኮነሬል ደመቀ ዘውዱ ኣብ ሓደ መድረኽ ኣነ እግዚኣብሔር ዝሓረየኒ ናይ ኣምሓራ ሙሴ እየ ክብል ተዛሪቡ ኣሎ። እዚ ንእሽተይ ክምስ ከብል ዝኽእል ነገር እዩ። እንተኾነ ግን ብዝርዝር ክንሪኦ ኢና። እቲ ኣብ ምዕራብ ትግራይ ዝፍጠር ዘሎ ኩነታት እንታይ እዩ ዝመስል? ደመቀ ዘውዱ እቲ ጸጥ ኢሉ ዝነበረ በብሰሙኑ እናወፀ ኣብ ዝተፈላለዩ መድረኻት ብዙሓት ነገራት ክህትፍ ንሪኦ ኣለና እሞ ብሰንኪ እንታይ እዩ ዝብል እዚ እውን ዝርዝር ኣቢለ ናባኹም ከብሎ እየ ክቡራት ተኸታተልቲ። ሕዚ እውን እዚ ሓበሬታ እዚ ናብ ኩሉ ማሕበረሰብና ንኽበፅሕ ሼር እናገበርኩም ምሳና ጽንሑ ክብለኩም ይደሊ። ክሳብ መጨረሻ ወድእዎ፣ ንዝተወሰነ ደቃይቕ ሓቢርና ክንጸንሕ ኢና። እቲ ሕዚ ኣብ ህዝብናን ኣብ ዓድናን ኣጋጢሙ ዘሎ ሽግራት ድማ ብቲ ናይ ኢንፎርሜሽን ሓበሬታ ናባኹም ኣስተኻኺልና ብምምጻእ፣ ኣረጋጊጽና ብምምጻእ፣ እሙናት ምንጭታትና ተጠቒምና ኩሉ ግዜ ሼር ክንገብረኩም ኢና። ንስኻትኩም ድማ ናብ ህዝብና ክበጽሕ፣ ህዝብና ድማ ኢንፎርምድ ንክኸውን፣ ኣብ ደገን ኣብ ውሽጥን ዘሎ ህዝብና ኢንፎርምድ ንክኸውን ሼር ምግባር ኣይትረስዑ ክብለኩም ይደሊ። ሳብስክራይብ እናገበርኩም ድማ ቤተሰብ ኩኑ ክብለኩም ይደሊ። መጀመርያ ግን ናብቲ ናይ መጀመርያ ምድላው ናሕዚ ከሕልፈኩም እሞ፣ ምድላው ኲናት ስርዓት ብልጽግናን ሰፊሕ ዕደጋ ኣጽዋርን ክሳብ ወታደራዊ ምልመላን ምልዕዓልን ዝምልከት ዝበጽሐና ሓደ ሓድሽ ሓበሬታ ኣሎ። እዚ ሓበሬታ እዚ ብርግጽ በብእዋኑ ስርዓት ብልጽግና ዝገብሮ ዋላ እኳ እንተኾነ፣ እቲ ናይ ሕዚ ግን ብዓይነቱ ፍልይ ዝበለ እዩ ክኸውን ተባሂሉ ትጽቢት ይግበረሉ ተባሂሉ ምንጭታትና ኣብጺሖምና ኣለዉ ማለት እዩ። ክቡራት ተኸታተልቲ፣ እቲ ሕዚ ናይ ብልጽግና ዘሎ ሸበድበድ ድማ ኣብ ዝቕጽል ግዜ ኣብ ልዕሊ ትግራይን ኣብ ልዕሊ ኤርትራን ክመጽእ ንዝኽእል ክገጥምዎ ወይ ከዓ ክኸፍትዎ ሓሲቦሞ ዘለዉ ኲናት ብዓወት ንምዝዛም ኢሎም ዝሓሰብዎ ንሳቶም ብርግጽ ይዕወቱ ድዮም ኣይዕወቱን ዝብሉ እቲ ዓምባኹ ሰራዊቶም ኩላትና ንፈልጦ ነገር እዩ። እንተኾነ ግን እቲ ሸበድበድ ሕዚ እውን እቲ ሽመታ ኣጽዋር፣ ዕደጋ ኣጽዋር ካብ ዝተፈላለያ ሃገራት እናተኻየደ እዩ ዝርከብ። ክቡራት ተኸታተልቲ፣ እቲ ሕዚ በጺሕና ዘሎ ሓበሬታ ዝተፈላለዩ ዘመናዊ ኣጽዋራት ከም በዓል ድሮናትን ካሚካዚ ዝበሃላ ኣጥፊኤን ዝጠፍኣ ድሮናትን ካልኦት ዘመናዊ መሳርሕታት ከም በዓል ሮኬታት ሓዊሱ ካብ ኣዘርባጃን፣ ቱርክን ኢማራት ዓረብን ከም ብሓድሽ ክገዝኡ ኣብ ስምምዕ ይበጽሑ ከም ዘለዉ እዩ ተነጊሩና ዘሎ። ክቡራት ተኸታተልቲ፣ እዚ ሓበሬታ እዚ ሕዚ እውን ናብ ዝምልከቶ ኣካል ንኽበጽሕ ሼር ምግባርኩም ኣይትረስዑ። እቲ ካብ ነዊሕ ግዜ ጀሚሩ ዝጸንሐ ናይ ኣጽዋር ዕደጋ ሕዚ እውን ቀጺሉ፣ ኣብ ሰዓት እዚ ድማ ብሰፊሑ ናብ ዕዳጋ ወሪዳ ኣላ ማለት እዩ ኢትዮጵያ። እቲ ናይ ብልጽግና መንግስቲ ኩሉ ግዜ ካብ ኲናትን ወረ ኲናትን ክወጽእ ዘይኽእል ዓይነት ስርዓት ዝሓዘ ስለ ዝኾነ፣ ሕዚ እውን ሓደሽቲ ኣጽዋራት፣ ሓደሽቲ ዘመናዊ ድሮናትን ሓደሽቲ ዘመናዊ ተተኮስትን ሮኬታትን ካብ ዝተፈላለዩ ከባብታት ከምጽእ ሸበድበዱ ኣጠናኺሩ ቀጺሉሉ ከም ዘሎ እዩ እቲ ዝወጸ ሓበሬታ ዘመላኽተና ዘሎ ክቡራት ተኸታተልቲ። ብተወሳኺ ድማ እቲ ሰራዊትና ሞራሉ ሞይትዎ እዩ ክብሉ ገምጊሞም ከም ዝነበሩ ኣብ ዝሓለፈ ነጊርናኩም ነይርና ኢና ክቡራት ተኸታተልቲ። እዚ ብጭቡጥ ኢና ንነግረኩም ዘለና። ኣብቲ ናይ ጀነራላትን ናይ ላዕለዎት ኣዘዝትን ገምጋም ዘካየድዎ ቅድሚ ክልተ መዓልቲ እቲ ናይ ኢትዮጵያ ሰራዊት ሞራሉ ሞይቱ እዩ፣ ሞራሉ ወዲቑ እዩ። እዚ ሞራሉ ክነለዓዕሎ እንተዘይክኢልና ንቐጻሊ ከዕውተና ዝኽእል፣ ኲናት ከዕውተና ዝኽእል ሰራዊት ኣይብልናን ክብሉ ገምጊሞም ከም ዝነበሩ ነጊርናኩም ኢና። ነዚ ስዒቡ እዩ ድማ ሕዚ እቲ ናይ ሰራዊቶም ናይ ምልዕዓል፣ ብሰፊሑ ናይ ምልዕዓል ስራሕትታት ንምስራሕ ኣጻፊፎም ገምጋሞም ፕላኖም መውፂኦም ወዲኦም ዘለዉ ክቡራት ተኸታተልቲ። እቲ ናይ መከላከያ ሰራዊት ብዝኸዶ ተደምሳሲ፣ ብዝኸዶ እናተማረኸ፣ ብዝኸዶ እናተደምሰሰ፣ ብዝኸዶ ሙቱን ቁሱልን ኮይኑ እዩ ተሪፉ ዘሎ ኣብ ኣምሓራ ይኹን ኣብ ካልኦት ከባብታት ናይ ኢትዮጵያ። ስለዚ እዩ ድማ ሕዚ እቲ ሰራዊት ንሱ ብእግረኛ ክንሽነፈሉ ንኽእል ኹናት የለን። ምኽንያቱ ድማ እቲ ሰራዊትና ሞራሉ ሞይትዎ እዩ ክብሉ ገምጊሞም ዘለዉ ማለት እዩ። ክቡራት ተኸታተልቲ፣ ባይዘወይ ኣብ ኢትዮጵያ ጥራይ ኣይኮነን ዝዋጋእ ዘሎ እቲ ናይ ኢትዮጵያ ሓይሊ። ኣብ ኣምሓራ፣ ኣብ ኦሮሚያ ገለ ጥራይ ኣይኮነን ዝዋጋእ ዘሎ፣ ኣብ ሱዳን ይዋጋእ ኣሎ። ብጭቡጥ ክንነግረኩም ንደሊ፣ ክልተ እዝታት ናይ ኢትዮጵያ መከላከያ ሓይሊ ምስ RSF ወጊኖም ኣብ ኩምሩክ ዝተባህለ ከባቢ ሙሉእ ብሙሉእ ኣብቲ ኹናት ከም ዝተሳተፉ እዩ እቲ ዝወፀ ሓበሬታ ኣቃሊዑ ዘሎ። እዚ እውን ብሰፊሑ ሰሪሕናሉ ኢና። ሕዚ እውን ናብ ኩሉ ናብ ህዝብና ሼር ክንገብሮ ንደሊ ማለት እዩ። ክቡራት ተኸታተልቲ፣ ነዚ ስዒቡ ከዓ እዩ እቲ ሕዚ እቲ ኣብኡ ዝተረኣየ ኣቋም ናይ መከላከያ ናብዚ እቶ ዝበሃል ስለ ዘይኮነ፣ ነቲ ናይ ሰራዊት ሱዳን ድማ ክከላኸለሉ ስለ ዘይከኣለ፣ ነቲ RSF እውን ናብ ዓወት ከብፅሖ ስለ ዘይከኣለ፣ ብዙሓት ናይ ኢትዮጵያ መከላከያ ድማ ኣብቲ ከባቢ ንሱ ስለ ዝተማረኹን ስለ ዝተደምሰሱን፣ ነዚ ሰራዊት እዚ ከም ብሓዱሽ ሓድሽቲ ምልምላት ሰራዊታት እውን ነቲ መስርዕ ናይ መከላከያ ንምምላእ ማለት እዩ። ከምኡ ድማ እቶም ዝፀንሑ መከላከያ ሓይልታት ድማ ናይ ሞራላዊ ምልዕዓል ክግበረሎም ክኽእል እኒአዎ። ከምኡ ድማ እቲ ናይ ሳይኮሎጂካል ሂሊንግ ዝብልዎ ክግበረሎም ክኽእል እኒአዎ። ሳይኮሎጂካሊ ክንሃንፆም ክንክእል እኒአና ኢሎም እዮም ገምጊሞም ዘለዉ። እዚ ሕዚ እውን ማዕረ ክንደየናይ ኢትዮጵያ ናብ ኩናት ተመርሕ ከም ዘላ፣ ናብቲ ናይ ኩናት ወረ ድማ ወይ ከዓ እቲ ናይ ኩናት ከበሮ ትድስቕ ከም ዘላን ኣብ ልዕሊ ትግራይን ኣብ ልዕሊ ኤርትራን ክትኸፍቶ ሓሲባቶ ዘላ ኩናት ድማ ሕዚ እውን ማዕረ ክንደየናይ ቀልቢ ሂባ ትሰርሐሉ ከም ዘላ፣ እዚ ነገር እዚ ኩሉ ህዝብና ክፈልጥ ሼር ምግባርኩም ኣይትረስዑ። ናብ ኩሉ ህዝብና ክበፅሕ ክኽእል እኒአዎ። ሓደሽቲ ወታደራውያን ምልመላ እውን ተካይድ ኣላ። ካብ ዝተፈላለዩ ከባብታት ደቂ ድኻ እናሓፈሱ፣ ደቂ ማርያም ክሊዑ እናሓፈሱ ናብ ጦላይ ማእኸል መሰልጠኒ የእትውዎም ኣለዉ። ክቡራት ተኸታተልቲ፣ ኣብ ዝሓለፈ ብር ሸለቆ ነይሩ። ኣብ ብር ሸለቆ ናይ ፋኖ ሓይልታት ተቆፃፂሮሞ ነይሮም ንዝተወሰነ ግዜ። እቲ ሓይሊ እቲ ከባቢ ንሱ እውን ሕዚ እውን መሰልጠኛ ከም ዘለዎ ኮይኑ፣ ግን ሪስክ እዩ ኢሎም ስለ ዝሓሰብዎ መብዛሕትኡ ናብቲ ናይ ማእኸል ኢትዮጵያ ዘሎ ከባብታት መሰልጠኒ ማእኸላት እዮም ዘእትውዎም ዘለዉ። ካብ ዝተፈላለዩ ከባብታት ድማ ግፋ ጀሚሮም ኣለዉ። ኩሉ ግዜ ከምቲ ንነግረኩም ሰራዊት ኢትዮጵያ እናገፈፈ እዩ ዝርከብ። ደቂ ድኻ እናገፈፈ ኣብ ዝተፈላለዩ ከባብታት ናይ ሃገረሰብ ይኹን ኣብተን ኣናእሽተይ ከተማታት ዘለዋ ናይ ሙሉእ ዓዲ ከተማታት፣ ብፍላይ ከዓ ካብቲ ናይ ደቡብ ክልል ዝበሃል ብሰፊሑ ዝግፈፉ ዘለዉ ማሕበረሰብ እቶም ናይ ደቡብ ክልል ከም ዝኾኑ እዮም እቲ ዝበፅሐና ሓበሬታ ኣቃሊዑ ዘሎ ማለት እዩ። ክቡራት ተኸታተልቲ፣ ናብቲ ናይ ቀፃሊ ሓበሬታና ከሕልፈኩም ከለኹ ከዓ ኣብዚ ሕዚ እዋናት ናይ ብልፅግና ፕሮፓጋንዲስት ናይ ኣርሚ 70 ላዕለዎት ኣመራርሓ ብናይ ድሮን ደብዳብ ተቐቲሎም ዝብል ብዕራይ ወለደ ሓበሬታ እናወዝዑ ይርከቡ። ሓቅነቱ ድማ እንታይ ይመስል ኢልና ክነረጋግፅ ሞኪርና ነይርና። ክቡራት ተኸታተልቲ፣ እቲ ዝረኸብናዮ ሓበሬታ ድማ ንእሽተይ ከስሕቕ ዝኽእል ዓይነት ሓበሬታ እዩ ኮይኑ ረኺብናዮ ዘለና ማለት እዩ። ክቡራት ተኸታተልቲ፣ ምኽንያቱ ድማ እቶም ናይ ብልፅግና ፕሮፓጋንዲስታት ብጭፍኑ ክሕስዉ ከለዉ ሓደ ነገር ብርግፅ እውን ካሊእ ሰብ፣ እቲ ካሊእ ሰብ እቲ ፕሮፓጋንዳ ዝነዝሕሉ ዘለዉ ፀላኢና እዩ ኢሎም ዝሓስብዎ ንሳቶም ደዊሉ ከረጋግፅ ይኽእል ድዩ ኢሎም ክሓስቡ ኣይኽእሉን። ክቡራት ተኸታተልቲ፣ እዞም ናይ ብልፅግና ካድረታት፣ እዞም ናይ ብልፅግና ፕሮፓጋንዲስታት ብሓሶት ዝዓወሩ እዮም። ካብ መጀመርያ ጀሚሮም፣ ካብቲ ብልፅግና ዝበሃል ፓርቲ ክምስረት ከሎ ጀሚሮም፣ ካብ ኣመፃፅኡ ንኣስታት 8 ዓመት ምዝላቖም በቃ ኣብ ሓሶት ዝተመስረተ ፕሮፓጋንዳ ኣብ ምስራሕ በቃ የተካኑ ድዮም ዝብልዎም ንሳቶም፣ የተካኑ እዮም ኮይኖም ዘለዉ እምበር፣ ደዊልና ኣረጋጊፅና ኢና፣ ክንደይ ሰብ ሓቲትና ኢና። ንሕና እውን እኮ ትጠራጠር እኮ ኢኻ ከም ሰብ መጠን፣ ኣንቲ ሓቂ ዶ ይኸውን ሎምስ እተን ድሮናት እኮ ኩሉ ግዜ እኮ እዮም፣ ኩሉ ግዜ እዮም ዝኸዳ፣ ኩሉ ግዜ ይዝንብያ እየን፣ ሰራዊትና ኣጋጢምዎ ዶ ይኸውን ገለ ኢልናስ ሓቲትና ኢና ክቡራት ተኸታተልቲ። እንተኾነ ግን እዚ ነገር እዚ ሕዚ እውን ሓሶት እዩ። 100% ከረጋግፀልኩም ዝደሊ ነገር፣ እቶም ሞይቶም ዝብልዎም ዘለዉ ኣመራርሓ፣ ላዕለዎት ኣመራርሓ ናይ ኣርሚ 70 እውን ባዕሎም ብፌስቡክ ፅሒፎም ኣለዉ። ሓሶት እዩ፣ ህዝብና ኣይትደናገፅ። ቅድሚ ሕዚ እውን ብፕሮፓጋንዳን ብሓሶትን ኣይተደናገፅናን፣ ሕዚ እውን ብሓሶትን ብፕሮፓጋንዳን ናይ ብልፅግና ይቕረ እሞ በቲ ሓያል ኩናት፣ በቲ ፅዕፁዕ ኩናት፣ በቲ ኣብ ማእኸል ሓዊ ኮይና ዝቐለስናዮ ኩናት እውን ኣይተሰኮናን ክብሉ እዮም እቶም ጀጋኑ ሰራዊት ትግራይ ካብ ግንባር ሸረሪና መልእኽቲ ዘመሓላልፉ ዘለዉ ማለት እዩ ክቡራት ተኸታተልቲ። ስለዚ ህዝብና ሕዚ እውን ኣይትደናገፅ፣ ምንም ዝተፈጠረ ነገር የለን። ኣብ ኣርሚ 70 ዝበፅሐ ምንም ዓይነት ናይ ድሮን መጉዳእቲ የለን። ብርግፅ እተን ድሮናት ብኩሉ ኣብ ኩሉ ትግራይ እናዘንብያ እየን ዝርከባ። ኣብ ኣርምሳብ ኣብ ሱዳን ጥራይ ኣይኮነን፣ ኣብ ትግራይ እውን እናዘንብያ እየን ዝርከባ። በብግዚኡ ይዘንብያ እየን፣ በብግዚኡ ድማ ደብዳብ ይፍፅማ እየን። እንተኾነ ግን ሕዚ ምንም ዝተፈጠረ ነገር የለን ክንብለኩም ንደሊ። እዚ ነገር እዚ ሕዚ እውን ዘረጋገፅናዮ ሓቂ ኮይኑ ረኺብና ኣለና ማለት እዩ ክቡራት ተኸታተልቲ። ስለዚ ድማ ሕዚ እውን ብናይ ብልፅግና ይኹን ብናይ ካልኦት ፕሮፓጋንዲስታት ንኸይድሃል ህዝብና ሓበሬታ ብእዋኑን ብግዚኡን ዝተፃረየ ሓበሬታ ንክበፅሖ ኩላትና ክንፅዕር ክንክእል እኒና። ዝተረኸበ ሓበሬታ ድማ ናብ ኩሉ ንክበፅሕ ሼር እናተገባበርና ናይ ሚድያ ቃልስና ክነጠናኽር ክንክእል እኒና ክብለኩም ይደሊ ክቡራት ተኸታተልቲ። ናብቲ ሳልሳይ ናይ መወዳእታና ሓበሬታና ክሕልፈኩም ከለኹ ከዓ ደመቀ ዘውዱ ዝመርሖ ዘይሕጋዊ ምምሕዳር ምዕራብ ትግራይ ኣብዚ ሰዓት እዚ ኣብ ዓብዪ ራዕድን ሻቕሎትን ዝርከብ ኮይኑ፣ ካብ ፋኖ ዝገጥሞ ዘሎ ተቃውሞታት ዝምልከት እውን ስፍሕ ዝበለ ሻቕሎት ፈጢሩሎም ኣሎ። ብተወሳኺ ድማ ኮነሬል ደመቀ ዘውዱ ኣብ ሓደ መድረኽ ኣነ እግዚኣብሔር ዝሓረየኒ ናይ ኣምሓራ ሙሴ እየ ክብል ተዛሪቡ ኣሎ። ንእሽተይ ክምስ ከብል ዝኽእል ነገር እውን እዚ ነገር እዩ ክንብለኩም ደሎ ክቡራት ተኸታተልቲ። ምኽንያቱ ድማ ሓደ ሰብ ንምንታይ እዩ ስለ ዓርሱ ብዛዕባ ሙሴ፣ ብዛዕባ እቲ እግዚኣብሔር ዝሓረዮ ሙሴ፣ ብዛዕባ እቲ ንህዝቢ ከሻግር ዝተሓረየ ሙሴ ክዛረብ ዝኽእል እንታይ ዓይነት ሞራል ወኒኑ እዩ ዝብል ኩላትኩም ክትሓትዎ ዝግባእ ሕቶ እዩ ክቡራት ተኸታተልቲ። ምኽንያቱ ድማ ይትረፍ ደመቀ ዘውዱ ዝኣክል ሰታይ ደም ዝኾነ፣ እቲ ናይ ምዕራብ ትግራይ ህዝቢ ብሓደ ፀሓይ ክጭፍጨፍ ዝገበሮ፣ ብኣማኢት ኣሽሓት ዝቑፀሩ ንፁሃን ደቂ ትግራይ ዝጨፍጨፈ፣ ብቅድሚኡ እውን ክንደይ ትንፋስ ሰብ ዘሕለፈ ሰብኣይ፣ ክንደይ ደም ሰብ ዝሰተየ ሰብኣይ ኣብ ሰዓት እዚ መፂኡ ኣነ እግዚኣብሔር ዝሓረየኒ ሙሴ እየ፣ ናይ ኣምሓራ ሙሴ እየ ክብል እንታይ ዓይነት ኮንፊደንስ ፈጢሩሉ እዩ? እንታይ ዓይነት ኣተሓሳስባ ክህልዎ ከሎ እዩ ኢልካ ክትሓስብ ትኽእል። ፅንሕ ኢልካ ግን ኣይ ደሓን እቲ ህዝቢ ምንጭብጫብ ስለ ዝለመደስ ከንጨብጭበሉ ስለ ዝኾነ ከምኡ ኢሉ ሓሲቡ እዩ ዝኸውን ስለ ዓርሱ። ክንድዚ ዝኣክል ብዙሕ ዝዛረብ ዘሎ ኢልካ ከዓ ያው ትሓስብ ማለት እዩ ክቡራት ተኸታተልቲ። መቸም ከም ሰብ ኩሉ ነገር ክትሰምዕ ግዴታ እንድዩ። ሓደ ሰብ ክዛረብ ከሎ ሓቂ ይኹን ፅቡቕ ወይ ከዓ ሓቂ ይኹን ሓሶት ክትሰምዖ ግድን እንድዩ። እዚ ነገር እዚ፣ እዚ ዘረባ እዚ ከዓ ካብ ምንታይ ዝተበገሰ እዩ? ደመቀ ዘውዱ ሕዚ ብዛዕባ ሙሴነት፣ ብዛዕባ ናይ ባዕሉ ናይ ኣምሓራ ሙሴነት ከዋግዕ ከሎ ብምንታይ ምኽንያት እዩ? ብዛዕባ ናይ ባዕሉ ሄሮድስ ምዃን ከ ንምንታይ ዘየዋግዕ ክንብል ንኽእል ኢና። ሄሮድስ ማለት ባይ ዘ ወይ ካብ መፅሓፍ ቅዱስ ዝተወሰደ ቃል እዩ። ሄሮድስ ናይ ቀደም ግዜ፣ ናይ ሽዑ ግዜ ንጉስ ዝነበረ እዩ፣ ኣንጻር ሙሴ ዝተሰለፈ ማለት እዩ ክቡራት ተኸታተልቲ። ስለዚ ድማ ደመቀ ዘውዱ ድማ ብሄሮድስ መሲልናዮ ኣለና። እዚ እንታይ እዩ? ኣብ ልዕሊ ደቂ ትግራይ ሰፊሕ ዝበሃል ጨፍጫፍን ደም ምፍሳስን ስለ ዝኣዘዘ፣ ስለ ዝፈጸመ ማለት እዩ ክቡራት ተኸታተልቲ። እንተኾነ ግን ሕዚ ኣብዚ መድረኽ እዚ ኣብ 5 ሓምለ ኣብቲ ናይ ኣምሓራ ናይ ትንሳኤ እዩ ኢሉ ዝሰየሞ ባዕሉ ዘካየዶ መድረኽ ነይሩ። ኣብቲ መድረኽ ንሱ ድማ ብ2008 5 ሓምለ ዝተጀመረ እቲ ናይ ተጋሩ ኣብ ጎንደር ዝነበሩ ተጋሩ ናይ ጨፍጫፍን ናይ ንብረቶም ናይ ምቅጻል ብቻ ትግራዋይ ዘይሓለፎ ጉድ የለን፣ ዘይሓለፎ መከራ ሽግር የለን። ንዕኡ ዘስታውስሉ ንሳቶም ብዓወት ዝቆጽርዎ እቲ ናይ ትግራዋይ ጥፍኣት ንዓኣቶም ዓወት ስለ ዝኾነ ኣብኡ ንዕኡ ንምዝካር ኢሎም ዝተሓሰቡ፣ ኣብዚ ነገር እዚ መደረ ዘስምዐ ደመቀ ዘውዱ እዩ። ኣነ ናይ ኣምሓራ ሙሴ እየ ክብል ተሰሚዑ ዘሎ ማለት እዩ ክቡራት ተኸታተልቲ። ዝኾነ ኮይኑ ኣብ ምዕራብ ትግራይ ሙሉእ ዝምዕብል ዘሎ እቲ ናይ ጸላእቲ ናይ እቶም ዘይሕጋውያን ወረርቲ ኣብ ራዕዲ ከም ዘለዉ ዘርኢ እዩ። ካብ ፋኖ እውን ዓብዪ ዝበሃል ናይ ተቃውሞ ታሽሙታት የጋጥሞም ኣሎ። ንዕኡ ንምሽፋን፣ ንዕኡ ነቲ ናይ ኣምሓራ ህዝቢ ኣብ ጎኖም ንምስላፍ ዝኸድዎ ዘለዉ ጻዕሪ ድማ መዓልቲ መዓልቲ ደመቀ ዘውዱ እናወፀ ይዛረብ ኣሎ ክቡራት ተኸታተልቲ። ነዚ እዩ ነቲ ስኢኖሞ ዘለዉ ድጋፍ፣ ነቲ ቅድሚ ሕዚ፣ ከምቲ ቅድሚ ሕዚ ናይ መጀመርያ ክቆጻጸርዎ ከለዉ ነቲ ከባቢ ዝነበረ ድባብ ንዕኡ ንምምላስ ካብ ኣምሓራ ድማ ዓብዪ ድጋፍ ንምርካብን እቲ ናይ ኣምሓራ ብልጽግና እውን ምእንታን ክኣምኖም ኢሎም እዮም ደመቀ ዘውዱን እቲ እሸቱ ደምለው ዝበሃል ዘይሕጋዊ ምምሕዳርን ክንድዚ ዝኣክል ዓበይቲ ዘረባታት በብሰሙኑ ዝዛረቡ ዘለዉ ክቡራት ተኸታተልቲ። ቅድሚ ሕዚ ተዛሪቦም ዘይፈልጡ ኣብ ማይ ዝኣተወ ተንጭዋ ዝመስሉ ዝነበሩ ሰባት ሕዚ ኣብ ሰሙን ክልተ ሰለስተ ግዜ እናወፁ ክዛረቡ ከለዉ ክትርኢ ከለኻ ክትጥርጥር ክትኽእል እኒካ ትግራዋይ። ምኽንያቱ እንታይ ተፈጢሩ እዩ ሕዚ ክንድዚ ዝኣክል ዘረባ በብሰሙኑ ዝዛረቡ ዘለዉ ኢልና እንድሕር ሓሲብና፣ ኣብቲ ዘይሕጋዊ ምምሕዳር ንሱ ካብ ፋኖ ዝበፅሖም ሓደ ተቃውሞ ኣሎ። ካልኣይ ድማ እቲ ናይ ሰራዊት ትግራይ ምጥንኻራትን እቲ ከበባ እቲ ዝፍፅሞ ዘሎ ከበባን ኣርሚ 70 ትገብሮ ዘላ እትፍፅሞ ዘላ ጀግንነትን እተካይዶ ዘላ ስርሒታትን ዝምልከት እውን ኣብ ዓብዪ ሓደጋ ኣውዲቕዎም ኣሎ። ከምኡ ድማ ምስቲ ናይ ሰራዊት ትግራይ ናይ ሰራዊት ኤርትራን ምትሕብባርን ዙርያ ምላሽ ናይ ምዕራብ ትግራይ ዝኸዶ ዘሎ ኣካይዳን ወፊርዎ ዘሎ ወፍሪ እንታይ ይመስል ንዝብል እውን ንዕኡ እውን ምኽንያት ገይሮም እቲ ኣብ ቀረባ ግዜ ግዝኣቱን ህዝቡን ብሰላም ንምምላስ እንተዘይኮይኑ ግን ሕዚ እውን እቲ ጅግና ሰራዊትና ኣብ ትሕቲ ፈጣሪ ንህዝቢ ትግራይ መስዋእቲ ዝኸፍል ሰራዊት ስለ ዝኾነ ንዕኡ ፈሪሖም ንዕኡ ተደናጊፆም ርዒዶም እዮም ነዚ ነገር እዚ ሕዚ እውን መዓልቲ መዓልቲ ክዛረብዎን ክደጋግምዎን ንሰምዖም ዘለና። ክቡራት ተኸታተልቲ፣ ነቲ ዝሰኣንዎ ድጋፍ ካብ ክልል ኣምሓራ ንምርካብ እዮም እዚ ኩሉ ፃዕሪ ላዕልን ታሕትን ዝብሉ ዘለዉ እሞ ሕዚ እውን ጅግና ሰራዊትና ገና ገና ከይኸዶም የዛረቦም ኣሎ። ምስ ከዶም ግን እንታይ ክብሉ ከም ዝኽእሉ እንታይ ክኾኑ ከም ዝኽእሉ ናብ ሓሙኽሽቲ ከም ዝቕይሮም ፍሉጥ እዩ። ክቡራት ተኸታተልቲ፣ እሞ ሕዚ እውን ኣብ ትሕቲ ፈጣሪ ጅግና ሰራዊትና ሒዝና ዘይንምልሶ ግዝኣት መሬት የለን፣ ዘይንምልሶ ዝተፈናቐለ ህዝቢ የለን እሞ ኩላትና ኣብ ጎኒ ሰራዊትና ክንከውን ይምሕፀነኩም። ክቡራት ተኸታተልቲ፣ እዚ ሓበሬታ እዚ ሕዚ እውን ኩሉ ግዜ ናብ ህዝብና ንክበፅሕ ሼር ምግባርኩም ኣይትረስዑ። እንተ ኣነ ግን ኣብዚ ዛዚመ ኣለኹ። ሰላም።